ኣብ ዝሓለፉ ዓመታት ብሰብ ሰራሕን ተፈጥሮዊ ሓደጋታት ዝተሓሰየ ሕርሻ ክልል ትግራይ ናብ ንቡር ንምምላስን ተጠቃምነት ሓረስታይ ንምርጋፅ ውሽጣውን ደጋውን ኣቕምታት ብምጥቃም ሰፋሕቲ ስራሕቲ እናተወገኑ ከም ዝርከቡ ንጣብያና ብስልኪ ርእይቶኦም ዝሃቡ ዳይረክተር ኮሚኒኬሽን ቢሮ ሕርሻ ግዜ ምምሕዳር ክልል ትግራይ ዝኾኑ ኣይተ ሚካኤል ምሩፅ ገሊፆም ሕርሻ እቲ ክልል ንምነቓሕ ካብ ክልል ክሳብ ጣብያ ንዘለዉ ክኢላታት ሕርሻ ዝተፈላለዩ ስልጠናታት እናተዋሃበ ከም ዝርከብ ዝገለጹ ኣይተ ሚካኤል ሓረስታይ ካብ ዘጋጠምዎ ጸገማት ተናጊፉ ምህርቱ ንከ ስስን እውን ስልጠናታት ይወሃቦ ከም ዘሎ ኣፍለጦም ሕዚ እዋን ግን ተሓረስታይ ሓደ ካብቲ ዝነበሮ ትራውማ ንክወፅእ ፈለማት ብደረጃ ኤክስፐርት ዘሎ ኣብ ወረዳ ካብኡ ቀፂሉ ድማ ኣብ ታሕቲ ነቲ ሓረስታይ ብቐጥፋ ዝሕግ ዘሎ ናይ ልምዓት ስራሕተኛ ካብ 4 ክሳብ 5 ሰብ ኣሎ ታሕቲ ሕድሕድ ጣብያ ማለት እዩ። ነዚ ናይ ምንቕራሕ ስራሕቲ ክስራሕ ኣሎ ተባሂሉ ብፍላይ ምስ መፍራን ተተሓሒዙ ሰፊሕ ስራሕቲ ሰፍራሕና ዘይና ብርክት ዝበሉ ወይ ከዓ ኩሎም ናይ ልምዓት ስራሕተኛታት ብብጣዕሚ እዩ ዘሎ ሙያዊ ስልጠና ክረኽቡ ካብቲ ኣሰሞ ዝነበሩ ትራውማ ውን ቁፅሉ ዝኽእሉ መንገዲ ስልጠና እናተባሃበ መፅ እዩ። ንወረዳ ደረጃ ድማ ብወረዳ ኪናታት ናይ ዞባ ኪናታት ከምኡውን ናይ ክልል ኪናታት ኣብዚ ሓዊሱ ስልጠና ተዋሂቡ ኣብዚ ሕዚ ሰሙናት ድማ እቲ ብቐጥታ ናይ ሓረስታይ ስልጠና ተዋሂቡ ዝርከብ ዘሎ ማለት እዩ። ሕዚ ሰዓት ብርክት ዝበሉናት ና ሰብማያ ውን ናይ ወረዳ ሰብማያናት እውን ተመሪፆም ኣሰልጠንቲ ነቲ ሓረስታይ ትረሲዕዎ ፀንሐ ናይ ሓፈሻ ፍልጠት ኢምፕሩቭመንት ንገብር ተባሂሉ ስልጠናታት ተዋሂቡ ዝርከብ ሚኒስተር ግብርና ቅድማ ኣቢሉ ከባቢ 376480 ኩንታል መዳበርያ ናብቲ ክልል ንክኣቱ ከም ዝገበረ ዝገለጹ ቶም ዳይረክተር እዚ መዳበርያ ናብ ዝተፈላለዩ ዞባታት ክልል ትግራይ እናተጓዓዓዘ ከም ዘሎን ክሳብ ሕዚ ከዓ ከባቢ 210402 ኩንታል ናብ ሕብረት ስራሕ ዩኒናት ከም ዝተጓዓዓዘ ሓቢሮም። ሚኒስትሪ ኦፍ ኣግሪካልቸር እውን ኣቀድማ ኣቢሉ እቲ ናይ መዳበርያ እታወት ደብዛ ኣቅሪብና ዘሎ። ስለዚ ብምግባሩ ኣብ ሕዚ ሰዓት ናብ ከባቢ 376480 ኩንታል ዝኣክል መዳበርያ ክልና ክልቲ ዓይነት ማለት እዩ ሰለስተ ዓይነት ኤንፒኤስ ዝበሃል ኤንፒኤስ ቦሮን ከምኡ ድማ ዩርያ ዝዓይነቱ መዳበርያ ኢትና ንርከብ ሓደሽቲ። እዚ ከዓ ኣጠቃላለዩ ቀጥታ ክመፅእ ከሎ ኣብተን ናይ ዞባ ደቡብ ምራቅ ዘለዋ ብቀጥታ ካብ ወደ ክመፅእ ክሎት መዳበርያ ኣብኣተን ክራክፍ ዝተገብረሉ ኩነታት ኣሎ ኣብተን ዩኒናት ማለት እዩ ኣብተን ሕብረተሰብ ማሕበራት ክካፍል ዝኮነ ናይ መዳበርያ ብቢሉ ናብ ክልል ከይኣተወ መንገዲ ውስጥ ዝነበረ ኣብ ክራገስ ተገብረሉ ነቲ ናይ ምብራቅ ናይ ማእከላይን ናይ ሰበይ ምዕራብን እውን ተማሳሊ ነፍለኣኸሉ ዝርከብ። ስለዚ ብድምር ማለት እዩ ኣብዚ ሕዚ ሰዓት ናብ 210402 ኩንታል ዝኣክል መደበርያ ናብቶም ዩኒናት ተወፃ ተሓላለፉሉ ወይ ከዓኒ ተዋሒዙ ሎ ማለት ና ታሕቲ ዘለዋ ዩኒናትን ማሕበራትን ድማ ነቲ ሓረስታይ በቲ ጠለቡ መሰረት ናይ መሸጣ ስራሕቲ ዝውግናሉ ምርክያ ዘለና ሰዓት እዩ ማለት እዩ። ኣብዚ ሕዚ እዋን ናብ ክልል ትግራይ ኣትዩ ዘሎ መዳበርያ ካብዘይ ሕጋዊ ምንቅስቃሳት ነፃ ኮይኑ ብኣግባቡ ናብቲ ሓረስታይ ንክበፅሕ ኩሉ ሕብረተሰብ ብኡቱብ ንክሰርሕ ዘተሓሳሰቡ ኣይተ ሚካኤል ሓረስታይ ንእዋን ክረምቲ ብኣግባቡ ክጥቀመሉ ከም ዝግባእ እውን ኣገንዚቦም። መዳበርያ ብሓያል ናይ መንግስቲ ኮሚትመንት ማለት ዶላር እዩዛ ይፍለጥ እዩ ኣብዚ ሰዓት እዚ ናብ ዘይድሊ ኮንታት ንኸይውሕሎ ወይ ከዓ ናብ ነጋዳይ ከይሓቱ ብዕቱ ክሰርሕ ይግባእ። ካሊእ ኣብ ሓረስታ ዝረአይ ሰፊሕ ናይ ዘርሒ ፅረት እዩ ኣብ ዘርኢ ምንም ክንገብር ኣይካልና ክሳርሕ እዚ ክንረክብ ኣይካል ንሕና እውን። ስለዚ ሓረስታይ ከምቲ ቅድም ክብል መስሑድ መፀ ካብ ባዕሉ ናብ ባዕሉ ናተወሓሓሰን እናተገባብአን ዝሽፍነሉ ኩነታት እዩ ናምፍተራኸግልና ሞኒ ብፍላይ እቲ ኣታሕቲ ዝመሓወር ግን እቲ ሓረስታያ ምድጋስ ትናትና በዓል ሞያ እውን ካብ ወረዳ ጀሚሩ ክሳብ ናይ ልምዓት ስራሕተኛ ተባ ዘለዉ ሓረስታይ ክድግፎ እዩ ዝግባእ ሰዓት እዚ ኣብዚ ሕዚ ሰዓት ዘይደገስ ናይ ሓረስታይ ትግራይ ካልእ ሕጉዞ ንክእል ሕፅረታት ናይ ዘርኢ እውን ዝገጥሙ ሓረስታይ ኢና ሒዛ ዘለና። ስለዚ ክንዲዝከኣልቲ በዓል ሙያና እውን ኣብ ጎኒ ሓረስታይ ኮይኑ ነቲ ሙያዊ ደገፍ ክገብረሉ ትዘሎ መራርሓ ድማ እታ ዝመፅያ ዘለና መዳበርያ ናብ ዘይተደለየ ናይ ፀሊም ዕዳጋ ንኸይተኣቱ ሰፊሕ ምክልኻል ክገብር ኣለው። ካብዚ ኩነታት እዚ ኩሉ ሕብረተሰብ መፃ ኮይኑ ሓረስታይ ዝድግፈሉ እሞ ሓፍሳ ንክእለሉ መንገዲ ክፈጠር ናይ ኩሉ ስራሕ ክገብር ኣለው ኢለ መልእክቲ ሓይሽ ምንድ